መንግስቲ ሽወደን ሕጊ ምንጻል ወይ ምንጻግ ጠንሲ ክቕይር ዝብል ድልየት ነጊሩ ኣብቲ ዕማም እቲ ኣገዳሲ ነገራት ከምዚ ይመስሉ ደቂ ኣንስትዮ ኣብ ገዛ ሕክምናዊ ምንጻል ወይ ምስዳድ ጥንሲ ክገብራ ክእላ ኣለወን ዝብል ኮይኑ ነቲ መድሃኒት ኣብ ገዝአን ኣብ ውሑስ ሃዋህው ክወስድኦ ክኽእላ መታን ዝብል እዩ ንኣብነት ብደገፍ ስድራ ቤት ወይ ፈተውቲ ካልኦት ለውጥታት ከዓ እተን ሓጋዝዮን ሕርሲ ሓኻይም ግን ዘይኮና ከዓ ኣብ ምንጻል ጥንሲ ክሕግዛ ክኽእላ ኣለወን ብዘይ ሓገዝ ሓኪም ማለት እዩ ከምቲ ቅድሚ ሕጂ እውን ዝነበረ ክሳብ 18 ሰሙን ምንጻል ጥንሲ ክፍቀድ ክቕጽል ዝብል ኮይኑ ጥንቃቐ ከዓ ቅልጡፍ ክኸውን ኣለዎ ንዝብል ሓሳብ እዩ እዚ ከዓ እንታይ ማለት ምዃኑ ከምዚ ይመስል ሓደ ደቂ ኣንስትዮ ኣብ ልዕሊ ነብሰን ዝያዳ ቁፅፅር ክህልወን ክልተ ዝያዳ ምስ ድልየተን ዝሰማምዖ ሃዋህው ክኾነለን ኣብ ክንክን ዘሎ ድሕነት ግን ሕጂ እውን ኣዝዩ ኣገዳሲ ክኾነሉ ዝግባእ መንገዲ ማለት እዩ